سلامات كبرات تخاتلت ونا ميديا እንኳን ሐመጻሁም ሎማ አንተ ድማ ፍልይ ብዘለ ትሕዝቶ ብሉጻት 10 ደቂ ኣንስትዮ ተጋሩ ቲክቶከራት ሒዝናልኩም መጽናለና እስከ መወዳእታ እቲ ቪድዮ ንኽትከታተሉ ንዕድመኩም ላይክ ሼር ሰብስክራይብ ምግባር አይትርሱ ከመውን ሃናጽሪታውም ሃቡና ብፍላይ ከ ተጠቀምቲ ቲክቶክ ናትና ብሉጻት 10 ተብሉን ኣብ ኮሜንት ሴክሽን ጻፉልና ሰናይ ምክትታል ما يلميني عورس باللي حم بتلي هذا ما يلميني ما يلميني
سمع بوري أتحضر قرقي سمع بوري بقبرخي بزحن ترسيري نبر الله نبعتك واتيري لا لا دي እናቴ ሰባተኛው የኢትዮጵያ ንጉስ አንተ ነህ አለች። በሰባት ነው አታታይና ሀንሰማ አቢ ንጉስ ስኻን ንግስቲ ብርክቲ ቲቲ ገለመል ኢኻ ክትከውን ትኽእል ታያ ተስማዕና ለዳ በስባስ نيرو فقرنا أبحلنا لو زانتانا كم لامي كتامنا فقري حداي نيرو